ሰላም ሰላም ኣሕዋት፣ እንቋዕ ደሓን መጻኹም ናብዚ ናተይ ቻነል። ምሳኹም ዘለኹ ቤት ሓፍትኹም እየ። ሎማዓንቲ ድማ ኣዝያ ጥዕምቲ ፓንኬክ፣ ናይ ጾም ፓንኬክ ከመይ ጌርና ብኦትሜል ንሰርሖ ኣብ ገዛ ሒዘልኩም መፅእ ኣለኹ። ናብቲ ሒዘ ዘለኹ ነገራት ከብለኩም። እምበኣር ሕጂ ኣብዚ ኦትሜል ቀሪበ ኣለኹ። ዓቐና ኦትሜል ክንቅርብ ንኽእል ኢና፣ ወይ ብትግርኛ ኩእኮኦ ይበሃል ማለት እዩ። ንቁርሲ፣ ንጽማቕ፣ ብዙሕ ነገራት ዝጥቀመሉ ዘሎ ሰብ ዓለምና ትጥቀመሉ ዘላ እዩ። ኣዝዩ ውፅኢታውን ኣዝዩ ብዙሕ ዓይነት ጥቕምታትን ኣለዎ። ካልእ መዓልቲ ብመደብ ጽቡቕ ገይረ እንታይ ጥቕምታቱ ከም ዘለዎ እቲ ቪድዮ ከውርደልኩም እየ። ሕጂ ግን ፓንኬክ በዚ ጌርና ክንሰርሕ ኢና። እምበኣር ነዚ ሕጂ ዓቐና ዝኸውን ኣብ ዝኾነ መጥሓኒ ገይረ፣ ኣብ ከምዚ ዝመስል መጥሓኒ ገይረ ጥሒነ ከምፅኦ እየ። እምበኣር ሕጂ ኣብዚ ጥሒነዮ መፅእ ኣለኹ። ከም ትሪእዎ ዘለኹም ድኽም ኢሉ ኣሎ። ናብዚኣ ክግምጥላ እየ። ዜና ኣኽላኒ እየ። ሕጂ ኣብዚ ድማ ናይ ኩኽ ሜልሜላት ኣቐሪበ ኣለኹ። ዘለና ወይ ንፈትዎ ዓይነት ክንጥቀም ንኽእል ኢና። ሜልሜላታት እንተዘይደሊና ድማ በናና እውን ጌርና ክንሰርሖ ንኽእል ኢና። ሓንቲ ልምልም ዝበለት በናና ጥሒና ናብዚ ነእትዎ ማለት እዩ። ሕጂ እዚኣ ናብኣ ከእትዋ እየ። ኣብዚኣ ድማ መዓር ቀሪበ ኣለኹ። ሓንቲ ማንካ መዓር ማለት እዩ። ክቐርብ እየ። ድሕሪኡ፣ ሕራይ እምበኣር ሕጂ ከዓ ኣዝየን ውሑዳት ጨው ብኢድና ቁሩብ ቀሪበ ኣለኹ። እትየሉ ማለት እዩ። ኣብዚኣ ከዓ ቀረፋ ማለት እዩ። ዝተጣሕነ ቀረፋ ኣለኒ ቁሩብ ገይረ ኣለኹ ኣብዚኣ። ንዝያዳት ተወሳኺ መቐረት ድማ ቫኒላ ፓስታ ወይ ድማ ቫኒላ ኤክስትራ እንድሕር ኣሊና ቁሩብ ነንጥበሉ። ቁሩብ ቫኒላ ክንጥበላ እየ። ሕጂ ነዚአን ኣኹይሰ ነቶም ጾምተኛ ዘይኮንኩም ከዓ እንቋቑሖ ክትገብሩሉ ትኽእሉ ኢኹም። እዚኣ ናይ ጾም እየ ደዳልዋ ዘለኹ። ነዚአን ድሩቓት ኣኹይሰ ጸባ ከእትወሉ ናይ ጾም። እምበኣር ከምዚ ገይረ ኣኹይሰ ወዲአ ኣለኹ። ኣይትሰንብዱ፣ ተሪሩ። ቁሩብ ጸባ ክነእትወሉ ኢና። ሕጂ እዚኣ ናይ ጾም ጸባ እያ። እዚ እውን ናይ ኦትሜል እዩ። ናይ ኦትሜል ጸባ እዩ። ብዙሕ ዓይነት ናይ ጾም ጸባታት እዩ ዘሎ። ሶያ ኣለና፣ ማንድል ኣለና፣ ናይ ኣልሞንድ ማለት እዩ። ናይ ሩዝ እውን ኣሎ። ብዙሕ ዝተፈላለየ ኣሎ። ኣነ ግን እዚኣ ስለ ዝፈቱ ዝደለናዮ ዓይነት ጸባ ክንገብረሉ ንኽእል ኢና። ሕጂ እዚኣ ክሳብ ትፈኩስ ጽቡቕ ጌርና ንሃርማ ኢና። እምበኣር ከምዚ ጌርና ምስ ሃረምና ሕጂ ብጣዕሚ ፈኩስ ኮይኑ ኣሎ። ከምዚ ምስ ኮነ ማለት እዩ፣ ሓንቲ ማንካ ናይ ንእሽተይ ሻሂ ድማ ባኪንግ ፓውደር ክገብረላ እየ። ሕጂ ነዚአን ኩለን ሃሪምና፣ ባዴላና ድማ ሰኽቲተዮ ኣለኹ። እምበኣር እታ ባዴላና ሕጂ ወሊዐያ ኣለኹ። ኣብታ ባዴላ ቁሩብ ዘይቲ ከምዛ ትሪእዋ ዘለኹም ገይረ ኣለኹ። ምናልባት ንኸይሕዝ ማለት እዩ። ከነብዝሐሉ ይብልናን ዘይቲ፣ ከምዚኣ ገይረ ነታ ባዴላ ንብምልኣ ክደርዛ እየ ማለት እዩ። ሕጂ እቲ ናትና ኦትሜል ትሪእዎ ኣለኹም፣ ቁሩብ ከማን ሓፍ ክብል ጀሚሩ እዩ። እቲ ባኪንግ ፓውደር ኣጀሚርዎ ኣሎ። ሕጂ ገፊሕ ስለ ዝኾነ ባዴላ ኣንእሻ ኣንእሻ ኣቢለ ኣብ ሰለስተ ቦታ ክገብረሉ እየ። ሕጂ እዚአን ቁሩብ ክንጽበየን ኢና፣ ክንግምጥለን ኢና ብድሕሪኡ። እምበኣር ከምዚኣ እንዳገበርና ምስ በሰለ ብታሕቲ ማለት እዩ፣ ድሕሪ ቁሩብ ደቓይቕ ክንግምጥለን ኢና። እምበኣር ኣሕዋት፣ ከምዚ እንዳገበርና እንዳገምጠልና ብሙሉአን እተን ኦትሜል ናትና ክንውድአን ኢና ማለት እዩ። ሕራይ እምበኣር ኣሕዋት፣ ከምዚ ኮይኑ ተወዲኡ ኣሎ። ብዙሕ እየ ሰንኪተ፣ ንሕጂ ዘድልየኒ ጥራሕ ቀሪበ ኣለኹ። ኣዝዩ ጽቡቕ ኮይኑ በሲሉ ኣሎ ናይ ኦትሜል ፓንኬክ ናትና። ሕጂ ብላዕሊ ንደኮ ንመቐረት ክውስኸልና ማለት እዩ። ዘስ ዝበለና ዓይነት ወይ ሜልሜላታ ዘለና ወይ እውን ከይንገብረሉ እውን ንኽእል ኢና። እዚኣ ቁሩብ ክገብረላ እየ ኣነ። ኣዝዩ ጥዕና ዘለዎ ቁርሲ እዩ። ቆልዑት ድማ ብጣዕሚ ብጣዕሚ እዮም ዝፈትውዎ። ሕጂ ፍሩታ ብላዕሊ ተለና እውን ከምኡ ክንገብረሉ ኢና። ኣብዚ እውን ቁሩብ ማንጉስ ክገብር እየ። ንምርኣይ ደስ ክብለካ ማለት እዩ። ከምዚ ጌርና ፍሩታ እውን ንምገብ ማለት እዩ። ብፍላይ ንቁርሲ ኣዝዩ ስሉጥ እዩ፣ ኣይዱንጌናን እዩ። ከምዚኣ ብምግባር ኣዳሊና ወዲእና ኣለና። ሕጂ ብላዕሊ ሲሩፕ ማለት እዩ፣ ናይ ፓንኬክ ሲሩፕ ወይ እውን መዓር ማለት እዩ። ብላዕሊ ቁሩብ ነፍስሰሉ። ራእይዋ፣ ኣዝያ ጥዕምትን ቀላልን እሞ ኸዓ ንጥዕና ኣዝዩ ብሉፅ ዝኾነ ኣሰራርሓ። ከምዚኣ ጌርኩም ብኦትሜል ፓንኬክ ሰሪሕኩም ንዓኹምን ንደቅኹምን ጥዕናኹም ትሕልዉ ማለት እዩ። ፈቲኹማ እንድሕር ኮንኩም ሼር ብምግባር ንዓይ ድማ ኮመንት ብምፅሓፍ ካልእ ቪድዮታት እውን ሒዘልኩም ክመፅእ ከተባብዓኒ ስለ ዝኽእል ናትኩም ሞራልን ሓገዝን ኣይፈለየኒ። ብኻሊእ ቪድዮ ክሳብ ንራኸብ ሰሰናይ ንዓኹም። ምሳይ ብምፅናሕኩም ግዜኹም ምሳይ ብምውሳድኩም ድማ ኣዝየ እንዳመስገንኩ ብኻሊእ ቪድዮ ክሳብ ንራኸብ ሰሰናይ ንዓኹም። ብሩኽ ቅነ። ቻው።